በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አመላ ዓለም ትርኮ ቤተሰብ እግዚአብሔር ተከታተልቲ ናይ መንፈሳዊ ቻናል አፍቀርታ አድና ቅድስን ቅዱሳን ደጋ አዶም ከመይ ኣለኹም? አሜን። ስም ትልኡልኒ ሕያውን ዝኾነ ስም እግዚአብሔር አምላኽና ዝኸበረን ዝተመስገነን ይኹን። እሺ ናይ ሎማዓንቲ ድማ ብዛዕባ ጾም ክርኢና። ጾም እንታይ ማለት እዩ? ጾም ብውልቃዊ ትርጉሙ ጾመ ሓደገ ተኸልከለ ተሓረመ ካብ ዝብል ናይ ግእዝ ክሲ ዝተረኸበ ኮይኑ ትርጉሙ ድማ ንዝተወሰነ ግዜ ካብ መብልዕን መስተን ብምክልካል ከምኡ እውን ካብ ናይ እንስሳታት ውፅኢትን ዊንታ ስጋኻን ብምሕራም ፍቃድ ስጋኻ ንነብስኻ ምግዛእ ማለት እዩ። ናይዚ መሰረት ድማ ኣብ ብሉይ ኮነ ኣብ ሓድሽ ኪዳን በዓሉ እግዚኣብሔር እዩ። ጎይታናን መድሓኒና ኢየሱስ ክርስቶስ ብስጋ ኣብ ዝመፀሉ እዋን ንጽድቂ ዝጠመዩን ዝጾሙን ክጸግቡ እዮም እሞ ብፃን እዮም ኢሉ ከም ዝመሃረና ማቴዎስ ምዕራፍ 5:6 ኣብነት ክኾነና ጾም ከም ዘድሊ ክነግረና ከሎ ኣብ ገዳመ ቆሮንቶስ 40 መዓልትን 40 ለይትን ጾመ። ማቴዎስ ምዕራፍ 4 ቁጽሪ 1 ክሳብ 2። ጾም ካብ መንፈሳዊ ተገልግሎታት ሓደ ኮይኑ ንስጋ መንፈሳዊ ልጓምን ጸዋሚ ሰብ ፍቃድ ስጉኡ እናገትአን ነፍሱ ዘመልመሎ ስንቂ እዩ። ጾም ቁስሊ ነፍሲ ትፍውስ፣ ሓይሊ ፍትወት ተድከም፣ ናይ ሰናይ ግብሪ መጀመርታ ካብ እግዚአብሔር ጸጋ ትውህብ፣ ናይ ስራሕ ወንጌል መጀመርታ ንዝፍጽምዋ ክብሮም፣ ናይ ደንገል ስልማት ንጽህና መግለጺ ንጽህና ኣደ ጸሎት ምንጭ ንብዓት ኣርሞሞ እትምህር ናይ ኩሉ ሰናይ ነገር መጀመርታ ኣብ ቅድሚ እግዚአብሔር ሰብነትካ ብምውራድ ንትሕትና ገንዘብካ ንምግባር እትረድእ መድሃኒት ነፍሲ እያ። ማሪ ይስሐቅ አንቀጽ 4። እንጾሞ ጾም እግዚአብሔር ቅበሎ እንተደኣ ኮይኑ ካብ ክፉእ ርሒቕና ንሰብነትና ገቲእና ኣብ ቅድሚ እግዚአብሔር ብንጽና ልቢ ክንጾም ይግባአና። እግዚአብሔር እውን ነቲ ንሱ ዝፈትዎ ጾም ከመይ ምዃኑ ክነግረና ከሎ ክትጾሙ ከለኹም ትበኣሱን ትከራኸሩን ብሕሱንጉስ ትጥዋቑዑን ኣለኹም። ጸሎትኩም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እቲ ኣነ ዝፈትዎ ጾምሲ እዚ ስዑብ እዩ። ንማእሰር እከይ ምፍታሕ፣ ንኣርዑት ባርነት ምዝላቕ፣ ንጥቑዓት ምውፃእ ሃራ፣ ኣርዑት ባርነት ዘበለ ኩሉ ምስባር፣ እንጌራኹም ንጥሙይ ምምቃል፣ ነቶም ዝተሰዱ ድኻታት ኣብ ቤትኩም ምቕባል እዩ ይብለና ትንቢተ ኢሳይያስ ምዕራፍ 58 ካብ ቁጽሪ 3 ክሳብ 12። ስለዚ ጾምና እግዚአብሔር ዝቕበሎም እንትኾነልና ፍረ መንፈስ ቅዱስ ተሰኪምና ኣጽዋር ክርስትያና ሓዚልና ስነ ምግባር ሰኒአና ክንጾም ይግባአና። ገላትያ ምዕራፍ 5 ካብ ቁጽሪ 22 ክሳብ 25። ጥቕሚ ጾም። ሰብ ጾም ብምጻሙ ካብ መከራ ኃጢአት ካብ ምስራሕ ይድሕን። ሰብኣ ነነዌ ጾም ብምጻሙ ካብ ጥፍኣት ከም ዝደሓኑ ወንጌል ዮሐንስ ምዕራፍ 3 ካብ ቁጽሪ 5 ክሳብ 10 ከምኡ ከዓ ህዝቢ ኣይሁድ ጾም ብምጻሙ ካብ ሞት ከም ዝደሓኑ ርኢና ኢና። መጽሓፍ ኣስቴር ምዕራፍ 4 ካብ 6 ክሳብ 17 ጎይታና እውን እዚ ከምዚ ዝኣመሰለ ዓይነት ግና ብጾምን ብጸሎትን እንተዘይኮይኑስ ኣይወፅእን እዩ ኢሉ ምሂሩ እዩ። ወንጌል ማቴዎስ ምዕራፍ 17 ቁጽሪ 21። ስለዚ ንሕና ጾም ብምጻምና እንረኽቦ ጥቕምታት ብዙሓት እዮም። ገለ ካብዚኣቶም ንምጥቃስ ቀዳማይ ጾም ፍቃድ ስጋኻ ንፍቃድ ነብስኻ ንምግዛእ ይጠቅም። መዝሙረ ዳዊት ምዕራፍ 35 ቁጽሪ 13። ካልኣይ ጾም ንእግዚአብሔር ንምልማንን ካብኡ ሰናይ ዝኾነ ውህበት ንምቕባልን ይጠቅም። ዘጸአት ምዕራፍ 34 ካብ ቁጽሪ 28 ክሳብ 31። ሳልሳይ ጾም ሓዘንካ ንእግዚአብሔር ንምግላጽ ይጠቅም። ትንቢተ ዳንኤል ምዕራፍ 10 ካብ 2 ክሳብ 3። ራብዓይ ጾም ተጣዒስካ ብንስሓ ናብ እግዚአብሔር ንምምላስ ይጠቅም። ቀዳማይ ሳሙኤል ምዕራፍ 7 ቁጽሪ 6።
مشاي ጾም ሓይሊ ኣጋንንቲ ንምድኻም ጸቦ ኣጋንንትን ምርሓቕን ይጠቅም። ማቴዎስ ምዕራፍ 17:21 ሻድሻይ ጾም ንዘላለማዊ ህይወት ንምውራስ ይረድእ። ማቴዎስ ምዕራፍ 5:6 ዓይነታት ጾም ጾም ናይ ግልን ናይ ኣዋጅን ተባሂሉ ኣብ ክልተ ይኽፈል። ቀዳማይ ናይ ግሊ ጾም እዚ ጾም እዚ ሰብ ውልቁ ዝጾሞ ጾም እዩ። እዚ ድማ ብደረጃ ኣቦ ንስሓ ዝወሃብ መንፈሳዊ ስራሕ ቅድሚ ምጅማሩ ዝጽወም እዩ። ብሓፈሻ ከዓ ሰብ ውልቁ ዝገብሮ ጾም ናይ ግሊ ጾም ተባሂሉ ይጽዋዕ። እዚ ከዓ ብዘይካ እቲ ዝጾሞ ሰብ ካልእ ክፈልጦ ኣይግባእን እዩ። ማቴዎስ ምዕራፍ 6:16 ካልኣይ ናይ ኣዋጅ ጾም እዚ ጾም እዚ ህዝበ ክርስቲያን ብሕብረት ዝጾምዎ ጾም እዩ። እዚ ድማ ከምቲ ኣብ እምባ ጽዮን መልእኽት ንፍሑ ጾም ኣውጁ ኣኼባ ጸውዑ ዝብል ብፍቓድ እግዚኣብሔር ዝመጸ እዩ። መጽሓፈ ኣስቴር ምዕራፍ 4:16 በዚ መሰረት ቅድስቲ ቤተ ክርስቲያንና ክንጾሞም እትእዝዘና 7 ናይ ኣዋጅ ኣጽዋማት ኣለዉ። ንሳቶም ድማ ቀዳማይ ዓብይ ጾም ጾም 40 እዚ ጾም እዚ ጎይታን ደቂ ሰብ ኣርአያ ንምዃን ኣብ ገዳም ቆሮንቶስ ዝጾሞ ጾም እዩ። ወንጌል ማቴዎስ ምዕራፍ 4:1-2 ካልኣይ ጾም ሐዋርያት መንፈስ ቅዱስ ምስ ተቐበሉ መንፈሳዊ ኣገልግሎት ቅድሚ ምጅማሮም ሐዋርያት ጾምዎ ጾም እዩ። ወንጌል ማቴዎስ ምዕራፍ 9:14-15 ሳልሳይ ጾም ድሕነት ረቡዕን ዓርብን ኣይሁድ ብዘይ ምእማኖም ንጎይታ ኢየሱስ ክርስቶስ ረቡዕ ንኽሕዝዎ ዝተመሃሩሉ መዓልቲ ዓርቢ ከዓ ኣብ መስቀል ዝሰቐሉ መዓልቲ ስለ ዝኾነ እዚ ምእንቲ ድህነትና ዝተገበረ ፍጻሜ እናዘከርና እንጾሞ ጾም እዩ። ወንጌል ማቴዎስ ምዕራፍ 26:1-5 ጾም ፍልሰታ ሐዋርያት ቅድስቲ ድንግል ማርያም ትግለጸሎም ዝጾምዎ ጾም እዩ። ሓሙሻይ ጾመ ነቢያት መምጻእ ናይ ጎይታና ኢየሱስ ክርስቶስ እናተሰስፈው ሰብ ኮይኑ ናብዚ ዓለም መምጽኡ ዝንበዩ ዝነበሩ ኣቦታት ከም በዓል ነቢይ ኢሳይያስ ነቢይ ዳንኤል ዝኣመሰሉ ዝጾምዎ ጾም እዩ። ሻድሻይ ጾመ ጋህድ ኢየሱስ ክርስቶስ ሰብ ኮይኑ ናብዚ ዓለም እዚኣ ከም ዝመጽእ ትንቢት ስለ ዝነበረ ነዚ ክግህደሎም ዝጾምዎ ጾም እዩ። ድሮ ልደትን ድሮ ጥምቀትን ከዓ ይጽወም። ሻውዓይ ጾመ ነነዌ ሰብኣ ነነዌ እግዚኣብሔር ምሕረት ክገብረሎም ዝጾምዎ ጾም እዩ። መጽሓፈ ዮናስ ምዕራፍ 1:1 እግዚኣብሔር ኣምላኽና ጾምናን ምህለላን ይቀበለልና ሰላምን ልውሃትን ይልኣኸልና። ስብሐት ለእግዚአብሔር ልዑል ወላዲቱ ድንግል ወለመስቀሉ ክቡር አሜን።